ጣር ግብረ ራዕዲን አክራርነትን አፍሪካ ሙሉ ደገፊዩ ዝበሉ ሐሳብ አቅሪቦም እቲ በፕሬዝዳንት ፑቲን ንሃገራት አፍሪካ ይረብሕዩ ተባይሉ ዝቀረበ ድጋፍ በሚኒስትር ጉዳያት ወጻኢ ሩሲያ ሰርጌይ ላቭሮቭ አቢሉ ንአፍሪካውያን መዘንኦም ተነቢብሎም ሓያሎ መንግስታት አፍሪካ ምስ ምዕራባውያን ሃገራት ዝነበሮም ርክብ በመቁራጽ በተደጋጋሚ በጃሃዳውያን ይፍጸመሎም ዘሎ መጥቃዕቲ ንምምካት ናብ ሞስኮ ገጾም ይጥምቱ ምህላዎም ይዝረብ አባላት ቫግነር ነበር ሎም ድማ በሚኒስትር ምክልኻል ሩሲያ ከም በሓዱሽ ተወዲቦም ዘለው አፍሪካ ኮርፕስ ወታደራት ፈረንሳይን ሕብራት ሃገራትን ካብተን ሃገራት ንኽወጹ አገዳሲ እጃም እዩ ነይርዎም ንጥረ ነገራት ንምርካብ ዝግበር ሓገዝ ሩሲያ ኣብ ውሽጣዊ ጉዳያት ሓንቲ ሃገር ኢድካ ምእታው ከም ዘይህሉ መብፅዓ ሒዙውን ይመጽዩ ይኹን በር ሩሲያ በቡርኪና ፋሶ ማሊን ኒጀርን ዘካየደቶ ወታደራዊ ወፍሪ ነቶም ኣብ ዘሎ ወታደራውያን መራሕቲ ንምክልኻል ሓጊዙ እኳ እንተነበረ ኣብ ቃልሲ አንጻር እስላማውያን ዕጡቃት ግና ብዙሕ ምዕባለታት ከም ዘይተመዝገበ ተዛሪብሎም እዚ ከምዚ ኢሉ እናሃለወ ወሃቢ ቃል ሚኒስትር ጉዳያት ወጻኢ ሩሲያ ማርያ ዛካሮቫ እቲ ኣብታ ክካየድ ዝቐነ ዋዕላ ምዕራባውያን ንተንጽሎ ሩሲያ ዝነበሮ ተስፋ ከም ዘፍሸለ ገሊጽ አላ ከም ጸብጻብ ቢቢሲ ተበልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ሕብረ ብሔራዊ ሓድነት ብዘይ ሃገራዊ ምርዳ ኣይጸንዕን ክብሉ ኣፈ ጉባኤ ቤት ምክሪ ፌደሬሽን ኣይተ ኣገኘሁ ተሻገር ገሊጾም መንደር በይኑና አጸገምቲ ኩነታት ብምጽዋር ሃገር ንምልዋጥ ትምህርቲ ዝውሰደሉ ምዃኑ ቀዳማይ ሚኒስትር አብይ አሕመድ ገሊጾም ካብ ዜና ወጻኢ ፕሬዝዳንት ሩሲያ ቭላድሚር ፑቲን ኣብ ቃልሲ አንጻር ግብረ ራዕድን አክራርነትን አፍሪካ ሙሉ ደገፍ ከም ዝገብሩ አፍሊጦም ባርከስ ተመልከቲ ባዮ ገንዝኖር ዜናታት በዝዛዚመ ስለምክታልኩም አዝና ነመስግን አካል ማዕድ ዜና ዝኾነ ጸብጻብ ስፖርት ማናኹም ከብልዩ ናው ክሕልፉ